ሰላም ዝኸበርኩም ተኸታተልትና፣ ንዙር ፈረንሳ 2023 ዝምልከት ሓፈሻዊ ድሕረ ባይታን ቅድመ ትዕዝብትን ሒዝና መጺና ኣለና። ሰናይ ምክትታል። ኣብ 1903 ብምጅማሩ እቲ ዝገደመ ኣዝዩ ፍሉጥን ልዑል ዝናን ዘለዎ ናይ ግራንድ ቱር ውድድር ተባሂሉ ዝጽዋዕ ዙር ፈረንሳ ሎሚ ዓመት መበል 110 ግዜኡ ንምክያድ ዝመጽእ ቀዳም 1 ሓምለ መጋረጃ ክቕንጥጥ እዩ። ዙር ፈረንሳ ኣብዚ ናይ 2023 ዕማሙ ካብታ ብናይ ገዛእ ርእሳ ምምሕዳር ከም እትካየድ ትግለጽ ዞባ ባስኬ ስጳኛ ከተማ ቢልባኦ እዩ ክነቅል። እዛ ባስኬ ካንትሪ እትበሃል ዞባ ናይ ስጳኛ ድሕሪ 1992 ሎሚ ዓመት ንፋልማይ ግዜኣ መበገሲ ዙር ፈረንሳ ትኸውን ከም ዘላ ኸኣ ሰነዳት እዚ ግዙፍ ውድድር የርድእ። ድሕሪ ናይ 21 ኣዝዮም ኣህለኽቲ መድረኻት ድማ 23 ሓምለ ኣብ ፈረንሳ ከተማ ፓሪስ ብእትካየድ ናይ ሰጣሕ ጎልጎል መድረኽ መጋረጃ ክዓጹ እዩ ዙር ፈረንሳ 2023። ኣብዚ ናይ መበል 110 ውድድር ዙር ፈረንሳ ሸሸሞንተ ተጻወትቲ ዝሓዛ 22 ጋንታ ዝሳተፋ ኮይነን፣ ናይ ቢንያም ግርማይ ጋንታ ኢንተርማርቼ ትርከበን 18 ናይ UCI ዝዓበያ ጋንታት ማለት ወርልድ ቲምስ እንክኾና፣ እተን ተረፋ ኣርባዕተ ድማ ካብተን ናይ UCI ፕሮፌሽናል ጋንታት እየን። እተን ክልተ ማለት ሎቶ ዲስቲን ቶታል ኢነርጂስን ኣብ ስርዕ እቲ ናይ UCI ፕሮ ቲምስ ዝለዓለ ደረጃ ዘለዎን ብምዃነን ክምረጻ እንከለዋ፣ እተን ክልተ እስራኤል ፕሪምየር ቴክን ኡኖ ኤክስ ፕሮ ሳይክሊንግ ግና ብዕድመ ኣካየድቲ ዝውድር እየን ንብዝሒ ተወዳደርቲ ጋንታት ናብ 22 ኣዕብየንኦ ዘለዋ። እቶም ሰለስተ ናይ ግራንድ ቱር መድረኻት ማለት ጂሮ ዲ ኢጣልያ፣ ቮልታ ስጳኛ፣ ዙር ፈረንሳ ብዓብዩ 21 መድረኻት ከም ዝሽፍኑ ይፍለጥ። ኣብዚ ናይ ሎሚ ዓመት ዙር ፈረንሳ ብተመሳሳሊ 21 መድረኻት ተሰሪዖም ዘለዉ እንክኾኑ፣ ተቓደምቲ ብድምር 3404 ኪሎ ሜተር ክሽፍኑ እዮም። ንድሕሪት ምልስ ኢልና ታሪኽ ኤርትራውያን ተቓደምቲ ኣብዚ ውድድር ምስ ንፍትሽ ድማ፣ ቀዲምና እንረኽቦም ኦሎምፒካውያን ተቓደምቲ ዳንኤል ተኽለሃይማኖትን መርሃዊ ቅዱስን እዮም። እዞም ተቓደምቲ ኣብ 2015 ብማልያ ዳይመንሽን ዳታ እናተወዳደሩ እዮም ንፈለማ ግዜ ኣብ ዙር ፈረንሳ ተሳተፎ ኤርትራውያን ብምዃን ኣብቲ እዋን ንኹሉ ዜጋ ኣብ ሓደ መኣዲ ኣዕሲሎሞ ነይሮም። ብፍላይ ዳንኤል ተኽለሃይማኖት ኣብ ሻድሻይ መድረኽ ኣንበሳ ዓቐብ ተባሂሉ መድረኽ ምስ ደየበ፣ ኪኖ ንኤርትራ ንኣፍሪቃ እውን ዘኹርዕ ታሪኽ ሰኒዱ እዩ። ዳኒ ንፈለማ ግዜ ንጉስ ኣንበሳ ዓቐብ ተባሂሉ ነዛ ማልያ ዝለበሳ ኣፍሪቃዊ ብምዃን ድማ እዩ ንኹሎም ኣፍሪቃውያን ተቓደምቲ፣ ሕልፊ ኩሎም ከኣ ንኤርትራውያን ተቓደምቲ ዓቢ በሪ ግራንድ ቱር ኣርሒውሎም ነይሩ። ዳንኤል ተኽለሃይማኖት ነዛ ቀያሕን ጻዕዳን ነጠብጣብ ማልያ ፖልካ ጀርሲ ክሳብ ክሪስ ፍሩም ኣብ 10ይ መድረኽ ዝምንጥሎ እውን ለቢስዋ ምንባሩ ይዝከር። ብዘይካዚ ዳንኤል ኣብ 2016 ሱታፌኡ ከረጋግጽ እንከሎ፣ ኣብ ዳይሜንሽን ዳታ ወዲ ጋንቱ ዝነበረ ናትናኤል ብርሃነ እውን ኣሰሩ ብምስዓብ ሳልሳይ ኤርትራዊ ዝተሳተፈ ኮይኑ ታሪኽ ሰሪሑ እዩ። ብተወሳኺ ናትናኤል ኣብ 2019 ምስ ናይቲ እዋን ሓዳስ ክለቡ ኮፊዲስ ብምዃን ኣብቲ እዋን እንኮ ኤርትራዊ ተሳታፊ ክኸውን ከሎ፣ ኣብ ኣንበሳ ዓቐብ መበል 23 ደረጃ ሒዙ ምዝዛሙ ሰነዳት እቲ ውድድር የረድእ። ኣብዚ ናይ ሎሚ ዓመት ውድድር ማለት ድሕሪ ኣርባዕተ ዓመታት ናይ ናትናኤል ሱታፌ፣ ኤርትራዊ ተቓዳማይ ክለብ ኢንተርማርቼ ዋንቲ ጎበርት ቢንያም ግርማይ ንጋንቱ መሪሑ ክሳተፍ ምዃኑ ይፍለጥ። ቢንያም ኣብዚ ዓርሞሽ ውድድር ንምስታፍን እኹል ናይ ዕረፍቲ ግዜ ንምርካብን ኢሉ እውን ብኣፍልጦ ፌደሬሽን ቅድድም ብሽክለታ ሃገርና ኣብ ሻምፒዮን ኤርትራ 2023 ከም ዘይተሳተፈ ዝዝከር። እዚ እናዓንበበ ዝኸይድ ዘሎ ተቓዳማይ ኣብዚ ውድድር ናይ መድረኽ ዓወት ንምምዝጋብ ከምኡ እውን ኣብ ሓፈሻዊ ውድድር ንብጫ ማልያ ንምዕዋት ኣብ ዝግበር ቃልሲ ማለት እዩ ምስ ላዕለዎት 10 ንምስራዕ እዩ ዓሊሙ ክኣቱ። ቀንዲ ዕላማኡ ናይ መድረኽ ዓወት ምምዝጋብ እዩ። ነዚ ንምግባር ከኣ ናይ ቅጽበታዊ ውድድር ክንገብር ኢና ጸኒሕና። ንሕና እውን ከም ጋንታ ምስ ላዕለዎት 10 ንምውዳእ ክንፍትን ኢና። ንቢንያም ከኣ ኩሉ ዘድልዮ ደገፍ ክንህቦ ኢና ይብል ስፖርት ዳይሬክተር እታ ጋንታ ኣይክ ቪስቤክ። ቢንያም ብወገኑ ኣብ ዙር ፈረንሳ ምስታፉ እቲ ህሞት ንዓይን ንኤርትራን ዓቢ ክኸውን ኢሉ ኣሎ። ቢንያም ግርማይ ዝሓለፈ ዓመት ኣብ ጂሮ ዲ ኢጣልያ ናይ መድረኽ ዓወት ብምምዝጋቡ ናይ ፈለማ ጸሊም ኣፍሪቃዊ ናይ መድረኽ ዓወት ዘመዝገበ ተባሂሉ ታሪኽ ሰሪሑ ምንባሩ ይዝከር። ኣብዚ ዝዓበየ ናይ ግራንድ ቱር ውድድር ከኣ ንሱን ጋንቱን ተወሳኺ ታሪኽ ክሰርሑ ትጽቢት ተገይሩሎም ኣሎ። ቢንያም ቅድሚ ውሱናት ዓመታት ኣብ ዝሃቦ መግለጺ እውን ኣብ ዙር ፈረንሳ ክሳተፍ ከም ዝኽእል እኳ እንተሓበረ፣ ሕልሙ ግና ኪንዮ ምስታፍ ናይ መድረኽ ዓወት ምምዝጋብ ምዃኑ ተዛሪቡ ነይሩ እዩ። ድሌቱን ሕልሙን ክሰምረሉ ከኣ ናይ ኩልና ምንዮት ንገልጸሉ። ኣብዚ ንጂሮ ኢጣልያ ስዒቡ ንቮልታ ስጳኛ ቀዲሙ ቀዳም 1 ሓምለ ጅምር ዘሎ ዙር ፈረንሳ፣ ኣብተን ኣርባዕተ ናይ ውልቂ ማልያታት ክዕወቱ ይኽእሉ እዮም ዝተባህሉ ተቓደምቲ ብኣጋ ይግመቱ ኣለዉ። ብፍላይ ዝተፈላለዩ ዓበይቲ ምንጭታት ሓበሬታ እዚ ዓውዲ ኣብታ ሻምፒዮን እዚ ውድድር ተጸዋዕካ ብጫ ማልያ ማለት ናይ ግዜ ሓፈሻዊ ውድድር ክዕወቱ ዝኽእሉ ተቓደምቲ በብተርታ ሰሪዐኖም ኣለዋ፣ ንተዓዘቦም። ኣብ 2023 ቱር ዲ ፍራንስ ክብሩ ንምዕቃብ ዝኣቱ ዴንማርካዊ ተቓዳማይ ጆናስ ቪንጌጋርድ እዩ። በዚ ድማ እዚ ወዲ 26 ዓመት ኣባል ጃምቦ ቪዝማ ዝኾነ ተቓዳማይ ብቐዳምነት ክጥቀስ ከም ዘለዎ ብዙሓት ምንጭታት ይጽብጽቡ። ዋላ እኳ ካብ ብርክት ዝበሉ ተቓደምቲ ዓቢ ብድሆ ክመጽኦ ከም ዝኽእል ርዱእ እንተኾነ፣ ቀንዲ መዋድድቱ ክኸውን ዝኽእል ግና ቅድሚ ዓሚ ኣከታቲሉ ክልተ ግዜ ሻምፒዮን ዝኾነ ይኹን እምበር፣ ዝሓለፈ ዓመት ኣከታቲሉ ንሳልሳይ ግዜኡ ማለት ሃትሪክ ንኸይሰርሕ በዚ ዴንማርካዊ መዘናኡ ተበልጸ ታደች ፖካቻር እዩ። ስሎቫኪያዊ ፖካቻር ኣብ 2020ን 21ን ሻምፒዮን ዙር ፈረንሳ ክኸውን ከሎ፣ ኣብ 2021 ብፍላይ ንጆናስ ቪንጌጋርድ ብ5 ደቂቕን 20 ካልኢትን በሊጹ እዩ ዘውዲ ደፊኡ ነይሩ። ዝሓለፈ ዓመት ግና እቲ ደረጃ ተገላቢጡ ቪንጌጋርድ ሕንዩ ብምፍዳይ ንፖካቻር ብ2 ደቂቕን 43 ካልኢትን ፈንቲሉ ንፋለማይ ግዜኡ ሻምፒዮን ኮይኑ ነይሩ። በዚ ኸኣ ክብሩ ንምዕቃብ ሓያል ብድሆ ከም ዝጽበዮ ተዛረበ ቪንጌጋርድ ክብሩ ንምዕቃብ ክሰርሕ እንከሎ፣ ፖካቻር ከኣ ንሳልሳይ ግዜኡ ሻምፒዮን ብምዃን ምስቶም ሰለስተ ተቓደምቲ ሃትሪክ ክሰርሑ ንኽስራዕ ዓቢ ቃልሲ ከርእዩ ትጽቢት ይግበረሎም። ኪኖ ክልቲኦም ካልኦት ልዑል ግምት ዝወሃቦም ተቓደምቲ ከም ዘለዉ እውን ዝግለጽ ኮይኑ፣ ክልቲኦም ካብ ቅድሚት እንተወጺኦም ግና ኣሰንባዲ ክኸውን እዩ ዝብሉ ወገናት ኣለዉ። እቲ መልሲ ግና 23 ሓምለ ሒዝዎ ኣሎ። ሕማቕ ዕድል እውን ማዕረ ማዕረ ቅድም ብሽክለታ ዝኸይድ ምዃኑ ክዝከር ዘለዎ እዩ። ጃይ ሂንዳል። ዕዉት ጅሮ ኢጣልያ 2022 ዝኾነ ኣውስትራልያዊ ጃይ ሂንዳል ሓደ ካብቶም ድሕሪ ቪንጌጋርድን ፖካቻርን ተሰሪዖም ዘለዉ ናይ ምዕዋት ግምት ተዋሂቦም ዘለዉ ተቓደምቲ እዩ። ኣገራሚ ተባሂሉ ተጸውዐ ንጅሮ ኢጣልያ 2022 ተዓወቱ ሂንድላይ ኣብዚ ውድድር ናይ ፈለማ ፈተኑ ከካይድ እዩ። ዝሓለፈ ወርሒ ኣብዚ ሃገር ተሰናደአትን ንእሽተይ ቱር ዲ ፍራንስ ተባሂላ ኣብ ትጽዋዕን ክራይተሪየም ዶፊነ ኣብ ውድድር GC ንዕዉት ቪንጌጋርድ፣ ኣዳም ያትስን ቤን ኮነር ተኸቲሉ ራብዓይ ደረጃ ሒዙ ብምውዳኡ ኸኣ ኣብዚ ውድድር ገለ ተኣምር ክሰርሕ ትጽቢት ተገይሩሉ ኣሎ። ዳቪድ ጋይዱ ግሩፓማ። ፈረንሳውያን ኣብ ናይ GC ውድድር ልዑል ተስፋ ገይሮምሉ ዘለዉ ተቓዳማይ እዩ ዳቪድ ጋይዱ። ኣብታ ዘለዋ ጋንታ ስዊዘርላንዳዊ ስቴፋን ኩን ወዲ ሃገሩ ቲበት ፒኖትን ብምህላውን እኳ እንተወሓደ ካብቶም ኣስጋእቲ ተቓደምቲ ኮይኑ ክጥቀስ ዘኽእሎ እዩ። እዚ ወዲ 26 ዓመት ተቓዳማይ ኣብታ ዝሓለፈ ወርሒ መጋቢት ኣብ ሃገሩ ፈረንሳ ተኻየደት ናይ ሸሞንተ መድረኻት ነበራ ፓሪስ ኒስ እትበሃል ውድድር ንዕዉት ታዴጅ ፖካቻር ስዒቡ ካልኣይ ብምውድኡ እውን ተጠማቲ ገይርዎ ኣሎ። ሪቻርድ ካራፓስ። ኣብ 2021 ኣብዚ ውድድር ሳልሳይ ደረጃ ሒዙ ዝነበረ ኤኳዶራዊ ካራፓስ ከምቲ ኣብ 2019 ንቪንቸንሶ ኒባልን ፕሪሞስ ሮግሊችን ረቲዑ ዕዉት ጅሮ ኢጣልያ ዝኾነ ኣብዚ ውድድር እውን ተመሳሳሊ ታሪክ ክሰርሕ ይኽእል እዩ ዝብሉ ወገናት ኣለዉ። በዚ ኮይኑ በቲ ግና ሓደ ካብቶም ፋቮራይት ራይደርስ ኮይኑ ንረኽቦም። ነታ ንቱር ዲ ፍራንስ ከም መዳላዊት እትሕሰብ ዙር ስዊስ 2023 ምስ ተዓወተላ ማቲያስ ሲክልጀልሞስ እውን ኣብ ዝርዝር ክዕወቱ ዝኽእሉ ወይ ፋቮራይት ራይደርስ ተኻቲቱ ኣሎ። ማቲያስ ኣብታ ብትራጀዲካዊ ሞት ጂኖ ማዴር ተጸለወት ውድድር ንሻምፒዮን ዓለም ሬምኮ ኤቨኖፖል፣ ዋት ቮን ኣርትን ክዋን ኣዮስን ኡራን ሪጎበርቶን በሊጹ እዩ ተዓዊቱ ነይሩ። ኤጋን በርናል። ዋላ እኳ ኣብ 2019 ዕዉት ፈረንሳ ኮይኑ እንተነበረ፣ ዝሓለፈ ዓመት ግና ዳርጋ ህይወቱ ዝሓቶ ከቢድ ሓደጋ ስለ ዘጋጠሞ ክሳብ ዝቐረባ እዋን ናብ ብቕዓት ክምለስ ብዘገምታይ ክጓዓዝ ጸኒሑ። ዝሓለፈ ወርሒ ግና ኣብ ክራይተሪየም ዶፊነ ሰሓቢ ምንቅስቓስ ብምንጽብራቑ ብመጠኑ ክዕወቱ ዝኽእሉ ተቓደምቲ ተሰሪዑ ኣሎ ኤጋን በርናል። ብዘይካ ተቓደምቲ ሚካኤል ላንዳ፣ ኤርኒክ ማስ፣ ቤን ኮነር፣ ሮማን ቫርደት፣ ሳይሞን ያትስ፣ ቶም ፒድኮክ፣ ሂልዮ ቺንቾነ፣ ኣዳም ያትስ፣ ዳንኤል ፊሊፖ ማርቲነስ፣ ካርሎስ ሮድሪገዝን ገለ ካብቶም ጠመተ ረኺቦም ዘለዉ ተቓደምቲ እዮም። ብተወሳኺ ኣብዚ እዋን ሓደ ካብቶም ኣብ ዓለምና ኣዝዩ መሳጢ ተውህቦ ከም ዘለዎም ዘርእዩ ዘለዉ መንእሰያት ተቓደምቲ ዝኾነ ኤርትራዊ ቢንያም ግርማይ ኣብ ቅጽበታዊ ውድድር ብዘርእዮ ዘሎ ብሉጽ ብቕዓት ናይ መድረኽ ዓወት ከመዝግብ ከም ዝኽእል ዝሓለፈ ወርሒ ኣብ ዙር ስዊስ ዘርኣዮ ቅልጣፈ እናጠቐሱ ተንተንቲ ዝዓውዱ ይእምቱ። ቢንያም ግርማይ ኣብታ ካልኣይቲ መድረኽ ዙር ስዊስ ምስ ድንቂ ናይ ሽኳ ብቕዓቱ ንኣርኖ ዲማርን ቫን ኣርትን ረቲዑ መዛረቢ ማዕከናት ዜና ኮይኑ ነይሩ። ኣብ ዝኾነ ውድድር ካብቶም ናይ መድረኽ ዓወት ከመዝግቡ ይኽእሉ እዮም ተባሂሎም ዝጽውዑ ተቓደምቲ ኮይኑ ዝርከብ ቢንያም ግርማይ ኣብዛ ውድድር ምስቶም ናይ ሽኳ ተቓደምቲ ማለት ስፕሪንተርስ ዝበሃሉ ከም በዓል ማርክ ካቫንዲሽ፣ ጃስፐር ፊሊፕስ፣ ፋቢዮ ጃኮብሰን፣ ዎት ቫን ኣርትን ማቴዎስ ቫንደር ፖልዝን መድረኽ ክዕወት ትጽቢት ተገይሩሉ ኣሎ። ኣብ ዙር ፈረንሳ 2023 ብርክት ዝበሉ ፍሉጣት ተቓደምቲ ብዝተፈላለየ ምኽንያት ኣይክሳተፉን እዮም። ሓደ ካብዞም ተቓደምቲ ኣርባዕተ ግዜ ሻምፒዮን ዝኾነ ክሪስ ፍሩም እዩ። ኣካቲሉ ካብ 2015 ክሳብ 2017 ንሰለስተ ዓመታት ኣቐዲሙ ኸኣ ኣብ 2013 ተዓዋቲ ነበረ ፍሩም በታ ብዕድመ ኣካየድቲ ዝውድር ናብ ዝውድር መጽያ ዘላ ጋንቱ እስራኤል ፕሪምየር ቴክ ብዘይምራጹ እዩ ካብ ዝውድር ወጻኢ ኮይኑ ዘሎ። ኣብ 2019 ዝተናውሐ ግዜ ካብ ውድድር ዘውጽኦ ሓደጋ ዘጋጠሞ ፍሩም ኣብ 2018 ንጂሮ ኢጣልያ፣ ኣብ 2011ን 2017 ከኣ ንቮልታ ስጳኛ ክዕወተሎም ብምኻሉ ካብቶም ሸውዓተ ተቓደምቲ ነቶም ሰለስተ ናይ ግራንድ ቱር ውድድራት ተዓወትሎም ኮይኑ ብኽብሪ ይጥቀስ። ብዘይካ ፍሩም ብተኸታታሊ ዕዉታት ጂሮ ዲ ኢጣልያ 2020ን 2023 ዝኾኑ ታዮ ሃርትን ፕሪሞዝ ሮግሊችን ናይ 2018 ዕዉት ዙር ፈረንሳ ቶማስ ግራይንትን ሻምፒዮን ዓለም 2022 ከምኡውን ዕዉት ቮልታ ስጳኛ እታ ዓመት ዝኾነ ሬምኮ ኤቨነፖልን ኣብዚ ውድድር ኣይክህልውን እዮም ብዝተፈላለየ ምኽንያት። እንተ 34 ግዜ ናይ መድረኽ ዓወት ዙር ፈረንሳ ብምስናዱ ምስ ናይ ቅድም ቤልጂማዊ ተቓዳማይ ኤዲ ማርክስ ተመዓራርዩ ዘሎ እንግሊዛዊ ማርክ ካቫንዲሽ ግና ደጊሙ ተመሊሱ ኣሎ። ዝሓለፈ ዓመት ብጋንቱ ኪክስቴፕ ብዘይምራጹ ንብዙሓት ወገናት ዘገረመ ወዲ 38 ዓመት ብሉጽ ናይ ቅጽበታዊ ውድድር ማርክ ካቫንዲሽ ሎሚ ዓመት ንመወዳእታ ግዜ ይሳተፍ ብምህላዉ ሓንቲ ናይ መድረኽ ዓወት ብምምዝጋብ ነቲ ክብረ ወሰን ናይ ውልቁ ክገብሮ ትጽቢት ይግበረሉ። በዚ ኮይኑ በቲ እቲ ዝበዝሐ ግዜ ሻምፒዮን እዚ ውድድር ዝኾነ ተቓዳማይ መን እዩ ብዝብል ሕቶ መደብና ክንዛዝም። ምናልባት ገሊኹም ኣሜሪካዊ ላንስ ኣርምስትሮንግ ትብሉ ትህልዉ ኢኹም። ልክዑ ኣርምስትሮንግ ኣካቲሉ ካብ 1999 ክሳብ 2005 ሻምፒዮን ብምዃን ብኽብሪ ይጽዋዕ እኳ እንተነበረ፣ ኣብ 2012 ግና ሓይሊ ዝህብ መድሃኒት ይወስድ ምንባሩ ብምፍላጡ ኩሉ ዓወታቱ ተመንጢሉ እዩ። በዚ ድማ ፈረንሳዊ በርናርድ ሂናልት፣ ቤልጂማዊ ኤዲ መርክስ፣ ፈረንሳዊ ጃኪዮስ ኣንቲክልን ስጳኛዊ ሚገል ኢንዱራዮን ብሓሙሽተ ዓወት ነቲ ኣርባዕተ ግዜ ተዓወተ ክሪስ ፍሩም ኣኸቲሎም ኣብ ቅድሚት ይርከቡ። ኣብ መወዳእታ ኣብተን እዚ ውድድር ዝሓልፈለን ሃገራት ዝቕመጡ ኤርትራውያን ዜጋታት ነቲ ጸሊም ወርቅን ሓበናን ዝኾነ ቢንያም ግርማይ ንምትብባዕ ከምቲ ልሙድ ባንዴራ ተቐኒጥኩም ሞራል ክተስንቆ ንላቦም። ጽቡቕ ዕድል ቢኒ። ባርከ ዝኸርኩም ተሓዘብትና ደጊምና ኣብ ሓፈሻዊ ትሕዝቶ ውጽኢትን ቅድመ ትዕዝብትን ክንራኸብ ኢና። ክሳብ ሽዑ ሰላም ወሰናይ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓማ፣ ኮሜዲ ድራማ፣ ዕላላት ዋዛ።